ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 28 ሕዳር ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ኣብ ምርግጋጽ መሰላትን ምውጋድ ጎዳእቲ ልምድታትን ዘተኮረ ስልጠና ኣብ ከተማ መንደፈራ ተዋሂቡ። ነበርቲ ምምሕዳር ከባቢ ሓሽሻይ ንኡስ ዞባ ሓጋዝ ብቕዓት ትምህርቲ ንምሕያል ዝዓለመ ዘተ ኣካይዶም። ብማሕበራዊ ስነ ፍልጠት ዝሰልጠኑ 376 ኣባላት 36 ዙርያ ሃገራዊ ኣገልግሎት ተምሃሮ ቤት ትምህርቲ ዋርሳይ ይከኣሎ ተመሪቖም። ባይቶ ጸጥታ ኣብ ጉዳይ ኒውክሌሳዊ መደባታ ንዝሃቦ መግለጺ ብትሪ ከም እትቃወሞ ሰሜን ኮርያ ሓቢራ። ሪፓብሊክ ቼክ ንዩክሬን ክትልእኮ ዝወጠነት ወተሃደራዊ ደገፍ ከም ዝተጸንቀቐ ኣፍሊጣ። እስራኤልን ፍልስጤማዊ ምንቅስቓስ ሓማስን ተወሰኽቲ ጅሆታትን እሱራትን ተለዋዊጦም። ዝርዝር ዜና። ኣብ ዞባ ደቡብ ኣብ ምርግጋጽ መሰላት ቆልዑን ደቂ ኣንስትዮን ከምኡውን ምውጋድ ድሑር ልምድታት ዘተኮረ ናይ ኣሰልጠንቲ ስልጠና ብ23 24 ሕዳር ኣብ ከተማ መንደፈራ ተዋሂቡ። ኣብቲ ካብ 12 ንኡስ ዞባታት ንዝተዋጽኡ ወከልቲ ኮሚቴታት ምርግጋጽ መሰላት ቆልዑን ደቂ ኣንስትዮን ዝተዋህበ ስልጠና፣ መሰረታዊ መሰላት ደቂ ኣንስትዮን ቆልዑን፣ ሳዕቤናት ክሽቦ ደቂ ኣንስትዮን መርዓ ትሕቲ ዕድመን ከምኡውን ብመንጽር ሕጊ ዘለዎም ተሓታትነት ኣብ ዝብሉ ኣርእስታት ሰፊሕ ኣስተምህሮ ተዋሂቡ። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ደቡብ መምህር ቃልኣብ ተስፋስላሴ ኣብ ዘስምዖ መደረ፣ ባህርያት፣ ኣጠማምታ፣ ኣተሓሳስባን ተግባራትን ንወዲ ሰብ ብኣዋጃት፣ ሕግታትን መምርሒታትን ጥራይ ብቐሊሉ ክቕየር ስለ ዘይክእል፣ ቀጻሊ ጎስጓሳዊ ስራሕ ከም ዘድሊ ብምግላጽ፣ መሰላት ቆልዑ ብምልኣት ንምርግጋጽ፣ ከምኡውን መርዓ ትሕቲ ዕድመን ክሽቦን ንምውጋድ ሓያልን ዕቱብን ስራሕ ከም ዘድሊ ኣገንዚቡ። ተሳተፍቲ ንዝተላዕለ ዛዕባታት ኣብ ከባቢኦም ዘሎ ክውንነት ብምዝማድ ድሕሪ ዘካየድዎ ዘተ፣ ኣገዳሲ ፍልጠት ከም ዝቐሰሙ ብምግላጽ፣ ጎስጓሳት ክሕይልን ዝውሰድ ስጉምቲ ክተርርን ተማሕጺኖም። ነበርቲ ምምሕዳር ከባቢ ሓሽሻይ ንኡስ ዞባ ሓጋዝ ብቕዓት ትምህርቲ ንምሕያል ዝዓለመ ዘተ ብ23 24 ሕዳር ኣካይዶም። ኣብቲ ምስ ጨንፈር ትምህርቲ ዞባ ዓንሰባ ብምውሃድ ዝተወደበ ዘተ፣ ርእሰ መምህር መባእታን ማእከላይን ደረጃ ቤት ትምህርቲ ሓሽሻይ መምህር ሳሙኤል ብርሃነ፣ ሳላ ኣድማዒ ተሳትፎኩም ሕጽረታት እናተፈወሰ ካብ ዓመት ናብ ዓመት ዕብየትን ተሳታፍነትን ይምዝገብ ከም ዘሎ ኣረዲኡ። ተሳታፍነት ተምሃሮ ኣብ መኣዲ ትምህርቲ ዝምስገን ምዃኑ፣ መጠን ደቂ ኣንስትዮ ድማ 49 ሚእታዊት በጺሑ ከም ዘሎ ብምሕባር፣ ነበርቲ ተፈጢሩ ንዘሎ ዕድላትን ጸጋታትን ትምህርቲ ብግቡእ ክጥቀምሉ ተላብዩ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ድማ፣ ኣገልግሎት ትምህርቲ ክሳዕ ርሑቕ ገጠራት ንምብጻሕ ጻዕርታት ይካየድ ከም ዘሎ ብምግላጽ፣ ዕድሚኡ ንትምህርቲ ዝኣኸለ ቆልዓ ኣብ መኣዲ ትምህርቲ ከም ዝሳተፍ ንምግባር፣ ኣመሓደርቲ ከባቢ ምስ ስድራ ቤታት ብጥቡቕ ክሰርሑ ኣዘኻኺሩ። ተሳተፍቲ ብወገኖም፣ ንብዝሒ ተምሃሮ ኣብ ግምት ብምእታው፣ ናይ ካልኣይ ደረጃ ቤት ትምህርቲ ክትክፈተሎም፣ ተምሃሮ ዘገልግላ ኮምፒውተራት ክዋደዳ፣ ከምኡውን ዘይተጠርነፋ ስድራ ቤታት ክጥርነፋ ዝብል ርእይቶታትን ለበዋታትን ብምቕራብ፣ ካብኦም ዝሕተት ንምምላእ ቅሩባት ምዃኖም ኣረጋጊጾም። ኣብ መወዳእታ፣ ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል፣ ግብራዊ ተበግሶ ተምሃሮ ኣብ ወለድን መምህራንን ከም ዝምርኮስ፣ ውህደቶም ብምሕያል ድማ ብኽነት ከይህሉ ብዕቱብ ክስራሕ ብምዝኽኻር፣ ኣብ ሓሽሻይ ናይ ካልኣይ ደረጃ ቤት ትምህርቲ ንምኽፋት መደብ ከም ዘሎ ሓቢሩ። ኣብ 1993 ብ80 ተምሃሮ ኣገልግሎት ዝጀመረት ቤት ትምህርቲ መባእታን ማእከላይን ደረጃ ሓሽሻይ፣ ኣብዚ ግዜ እዚ ልዕሊ 1200 ተምሃሮ ኣለውዋ። ሃገራዊ ማሕበር መንእሰያትን ተምሃሮን ኤርትራ ብማሕበራዊ ስነ ፍልጠት ዘሰልጠኖም 376 ኣባላት 36 ዙርያ ሃገራዊ ኣገልግሎት ቤት ትምህርቲ ዋርሳይ ይከኣሎ ኣባላቱ ብ26 ሕዳር ኣመሪቑ። ኣቦ ወንበር ማሕበር ኣቶ ሳልሕ ኣሕመዲን ኣብ ዘስምዖ ቃል፣ ዕላማን ኣገዳስነት ናይቲ ስልጠና ብምጥቃስ፣ ሰልጠንቲ ኣብ ኩሉ ንጥፈታት ማሕበርን ሃገርን ውፉያትን ኣማእዘንትን ንክኾኑ ትጽቢት ከም ዝግበረሎም ገሊጹ። ኣብ ማእከላይ ቤት ጽሕፈት ሃማመተኤ ሓላፊ ሲቪክስ መንእሰይ ገብረ ዮናስ ገብረትንሳኤ ኣብ ዘቕረቦ ጸብጻብ፣ እቲ ስልጠና ሌላ ምስ ሃገራዊ ቻርተር መሪሕነትን ምሕደራን፣ ሰረት ኤርትራዊ ሃገራዊ ባህሊ፣ ጥዕናን ኣፍራይነትን መንእሰያት፣ ንኣቃውማን ሓድነትን ህዝቢ ኤርትራ ዝገልጽ ስነ ሕብረተሰብ፣ ባህልን ክብርታትን ህዝቢ ኤርትራ፣ ልምዓትን ህንጸትን ሃገር፣ ጥቕምን ኣገዳስነትን ውዳቤ፣ ዓውለማን ጽልኡን፣ ኣገዳስነትን ጽልዋን መራኸቢ ብዙሃን፣ ከምኡውን ሕግን መንእሰያትን ዘጠቓለለ ምንባሩ ሓቢሩ። ጎኒ ጎኒ እዚ ስልጠና ኣብ ቤት ትምህርቲ ዋርሳይ ይከኣሎ ንዝርከቡ 551 ኣባላት ሕመረት ተመሳሳሊ ትምህርቲ ከም ዝተዋህበ ብምግላጽ፣ ንማእከል ስልጠና ሃገራዊ ኣገልግሎት ምስ ኩሎም መሓውራቱ፣ ማእከል ትምህርትን ስልጠናን ሳዋ፣ ከምኡውን ንቤት ትምህርቲ ዋርሳይ ይከኣሎ ኣመስጊኑ። ተመረቕቲ ብወገኖም ዝተዋህቦም ትምህርቲ ነቲ ኣቐዲሞም ዝቐሰምዎ ስልጠናታት ዝድርዕን ዘዕሙቕን ምዃኑ ብምግላጽ፣ ንጹር ራእይ ሃልይዎም ውፉይ ኣበርክቶ ንኽገብሩ ብሓላፍነት ከም ዝሰርሑ ኣረጋጊጾም። ኣብ ዞባ ማእከል ኣብ ኣብያተ ትምህርቲ ዝካየድ መደባት ባህሊ፣ ስፖርትን ጥዕናን ንኽድንፍዕ ተራ ወለዲ ክዓዝዝ ኣብ ጨንፈር ትምህርቲ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር እስቲፋኖስ ገብረሃዋርያት ገሊጹ። እቲ መደባት ኣብ 310 ናይ መባእታ፣ ማእከላይን ካልኣይን ደረጃ ኣብያተ ትምህርቲ እቲ ኣሃዱ ብዘውጽኦ ውጥናትን ንዕኡ ብዝከታተሉ ኣካላትን ከም ዝትግበር ኣብሪሁ። ንስፖርታዊ ንጥፈታት ብዝምልከት ኣብ ዝሃቦ ሓበሬታ መምህር እስቲፋኖስ፣ ብደቂ ተባዕትዮን ደቂ ኣንስትዮን ዝካየድ 11 ዓይነታት ስፖርት ከም ዘሎ፣ ብደረጃ ዞባ ዝቖመት ኮሚቴን ኣብ ንኡስ ዞባታት ዘለዉ መምህራን ስፖርትን ተወሃሂዶም ውድድራት ከም ዝሰርዑን ከም ዘተግብሩን ኣረዲኡ። ኣብ ጥዕናዊ ንጥፈታት ድማ ምስ ኩሎም ናይ ስራሕ መሻርኽቲ ብሓፈሻ፣ ሚኒስትሪ ጥዕና ድማ ብቐንዱ ብምውሃድ፣ ካብ ወርሒ ጥቅምቲ ክሳዕ ወርሒ ሰነ ንተምሃሮ ወቕታዊ ተፍትሽ ከም ዘካየደሎምን ኣዝዩ ሓጋዚ ከም ዝኾነን ሓቢሩ። ኣብ መወዳእታ መምህር እስቲፋኖስ፣ ወለዲ ኣገዳስነት ናይቲ መደባት ብምግንዛብ ተሳታፍነት ደቆም ከተባብዑን ዝንባሌኦም ርእዮም ክድግፍዎምን ጥራይ ዘይኮነ፣ ንዓወትን ምዕባለን ናይቲ መደብ ኣበርክቶ ክገብሩ ተላብዩ። ኣብ ንኡስ ዞባ ዓዲ ዃላ ንተምሃሮ ማእከላይን ካልኣይን ደረጃ ኣብ ምውርራስ ታሪኽ ዘተኮረ ሰሚናር ተኻይዱ። ኣብቲ ካብ 1 ክሳዕ 17 ሕዳር ኣብ ሸሞንተ ኣብያተ ትምህርቲ ዝተኻየደ ሰሚናር፣ ንታሪኽ መግዛእትን መኸተ ህዝቢ ኤርትራን ከምኡውን ንመድረኽ ሓርነታዊ ቃልስን ምውሓስ ልኡላውነትን ዝምልከት መብርሂ ከም ዝተዋህበ ሓላፊ ሃማመተኤ ኣብቲ ንኡስ ዞባ ኣቶ ጀማል ኑር ገሊጹ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ተስፋይ ስብሃቱ ብወገኑ፣ ተምሃሮ ተራሕዩሎም ንዘሎ ዕድላት ብግቡእ ተጠቒሞም ምሉእ ኣድህቦኦም ኣብ ትምህርቶም ክገብሩን ተወዳደርቲ ክኾኑን ከምኡውን ንርሑቕ ጠሚቶም ነብሶም ከማዕብሉን መጻኢኦም ከውሕሱን ኣዘኻኺሩ። ተሳተፍቲ ብግዲኦም ተመሳሳሊ ኣስተምህሮኣዊ ሰሚናራት በብደረጅኡ ክውደብን ካብ መዋእለ ህጻናት ክጅምርን ተላብዮም። ዝኸበርኩም ተኸታተልትና፣ ቀጺሉ ዝቐርብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ባይቶ ጸጥታ ሕቡራት ሃገራት ኣብ ጉዳይ ኒውክሌሳዊ መደባት ሃገሩ ንዝሃቦ መግለጺ ብትሪ ከም ዝቃወሞ መንግስቲ ሰሜን ኮርያ ሓቢሩ። እቲ ባይቶ ብ27 ሕዳር ኣብ ጉዳይ ፈተነ ሳተላይት ሰሜን ኮርያ ኣብ ዘካየዶ ህጹጽ ኣኼባ፣ እቲ ፈተነ ንኣገልግሎት ሲቪል ኣቪዬሽን ኣብ ሓደጋ ዘእቱ ምዃኑ ወቒሱ። ይኹን እምበር፣ ኣብቲ ኣኼባ ወኪል ዝሰደደት ሰሜን ኮርያ፣ እቲ ኣብ ስለያ ዘተኮረ ፈተነ ንኻልእ ወገን ብኣሉታ ዝጸሉ ከም ዘይኮነ ብምሕባር፣ ባይቶ ጸጥታ ንዝሃቦ መግለጺ ነጺጋቶ ኣላ። ባይቶ ጸጥታ ቅልውላው ሓውሲ ደሴት ኮርያ ብሰላማዊ መገዲ ንምፍታሕ እምበር፣ ወተሃደራዊ ንጥፈታት ሃገሩ ክከታተል ከም ዘይግባእ እዩ መንግስቲ ሰሜን ኮርያ ሓቢሩ። እቲ ባይቶ፣ ኣሜሪካ ኣብ ሓውሲ ደሴት ኮርያ ትገብሮ ንዘላ ወተሃደራዊ ምትእትታው ክቃወም ብዘይምኽኣሉ ከም ዘተሓሳስባ ሰሜን ኮርያ ክትገልጽ ጸኒሓ እያ። ኣሜሪካን መሻርኽታን ኣብ ሓውሲ ደሴት ኮርያ ዘካይድኦ ዘለዋ ወተሃደራዊ ንጥፈታት ጠንቂ ናይቲ ሰሜን ኮርያ ተካይዶ ዘላ ተመሳሳሊ ምንቅስቓሳት ከም ዝኾነ ክኢላታት ይጠቕሱ። ኣባል ኪዳን ሰሜን ኣትላንቲክ ኔቶ ዝኾነት ሪፓብሊክ ቸክ ንዩክሬን ክትልእኮ ዝወጠነት ወተሃደራዊ ደገፍ ከም ዝተጸንቀቐ ኣፍሊጣ። በዚ ድማ ሃገሩ ብሕጂ ንዩክሬን ወተሃደራዊ ሓገዝ ክትገብር መደብ ከም ዘይብላ ሚኒስትሪ ምክልኻል ሪፓብሊክ ቸክ ብ27 ሕዳር ገሊጹ። ሪፓብሊክ ቸክ ልዕሊ 54 ሚልዮን ዶላር ዝዋግኡ ወተሃደራዊ ደገፍ ናብ ዩክሬን ከም ዝገበረት ዝገለጸት ሚኒስትሪ፣ ልዕሊኡ ክትሰድድ ምፍታን ንልኡላውነታ ኣብ ሓደጋ ምእታው ምዃኑ ኣረዲኡ። ኣባላት ናይቲ ኪዳን ዝኾና ፖላንድን ስሎቫኪያን ናብ ዩክሬን ክልእክኦ ዝጸንሓ ወተሃደራዊ ደገፍ ከም ዝጸንቀቓ ኣቐዲመን ምሕባረን ዝዝከር እዩ። ሃገራት ምዕራብ ንዩክሬን ክገብርኦ ዝጸንሓ ወተሃደራዊ ደገፍ ንኩባንያታት መፍረ ኣጽዋር ኣሜሪካ ከም ዘርብሐ እዮም ክኢላታት ዝጠቕሱ። ኣብ መንጎ እስራኤልን ምንቅስቓስ ሓማስን ዝተበጽሐ ግዝያዊ ስምምዕ ምቁራጽ ተኹስን ምልቃቕ ጅሆታትን ብክልተ መዓልታት ኣብ ዝተናውሓሉ፣ ክልቲኦም ወገናት ተወሰኽቲ ጅሆታትን እሱራትን ተለዋዊጦም። በዚ መሰረት፣ ሓማስ 11 ጅሆታት ናጻ ክለቅቕ እንከሎ፣ እስራኤል ድማ ቀይዳቶም ዝጸንሐት 30 ቆልዑን ሰለስተ ደቂ ኣንስትዮን ፈቲሓ ኣላ። ምንዋሕ ናይቲ ስምምዕ፣ ሓማስ ጅሆ ሒዝዎም ዘሎ 20 ተወሰኽቲ እስራኤላውያን ናጻ ክለቅቕ፣ እስራኤል ድማ ቀይዳቶም ዘላ 60 ፍልስጤማውያን ክትፈትሕ ኣብ ግምት ዘእተወ ምዃኑ ሚኒስትሪ ጉዳያት ወጻኢ ቀጠር ምግላጹ ዝፍለጥ እዩ። ኣሜሪካ እትርከበን ሃገራት ምዕራብ፣ ሓማስ ተወሰኽቲ ጅሆታት ንኽለቅቕ እቲ ስምምዕ ክናዋሕ ክጽውዓ ከለዋ፣ ንደብዳብ እስራኤል ዝኹንና ዘለዋ ኢራን፣ ሩስያ፣ ቱርክን ካልኦትን ድማ ጠቕላላ ምቁራጽ ተኹሲ ክግበርን ዝተኻየደ ገበናት ኲናት ክምርመርን እየን ዝጠልባ ዘለዋ። እስራኤል ኣብ ወሽመጥ ቓዛ ኣብ ዘካየደቶ ደብዳብ መብዛሕትኦም ቆልዓ ሰበይቲ ዝኾኑ ኣስታት 15,000 በርጌስ ፍልስጤማውያን ከም ዝተቐትሉ ጸብጻባት የነጽሩ። ደሃዮም ዘይተረኽበ ልዕሊ 7,000 ፍልስጤማውያን ከም ዘለዉ ዝጠቐሱ ሰብ መዚ ጥዕና ቓዛ ልዕሊ 30,000 ከም ዝቖሰሉ ይሕብሩ። እስራኤል ኣብ ወሽመጥ ቓዛ ብዘካየደቶ ኣልማሚ ደብዳብ ልዕሊ 400,000 ኩንታል ተተኮስቲ ከም ዘዝነበት ጸብጻባት ይሕብሩ። ኣብ ሰፊሕ ክፋል ዞባ ማእከላይ ምብራቕ ተኸሲቱ ዘሎ ሓደገኛ ምዃኑ ዝተገልጸ ብክላ ኣየር ኣብ ልዕሊ ሚልዮናት ሰባት ናይ ጥዕና ጸገማት ክፈጥር ከም ዝኽእል ተገሊጹ። እቲ ካብ ፋብሪካታት ዝትፋእ ብክላ ኣቐዲሙ ኣብቲ ዞባ ካብ ዝተራእየ ዝሓየለ ምዃኑ እዮም ጸብጻባት ጥዕና ዘረድኡ። ዒራቕ፣ ኢራን፣ ሕቡራት ኢማራት ዓረብን ስዑድያን በቲ ተርእዮ ሕልፊ ካልኦት ሃገራት ተጠቒዐን ምህላወን ተገሊጹ ኣሎ። እቲ ብክላ ኣብ ልዕሊ ሰባት ጥራይ ዘይኮነ ኣብ ልዕሊ ካልኦት ህይወታውያን እውን ኣሉታዊ ሳዕቤናቱ ቀሊል ከም ዘይኮነ ክኢላታት ኣከባቢ ይእምቱ። እዚ ዝግለጽ ዘሎ መበል 28 ዋዕላ ክሊማ ውድብ ሕቡራት ሃገራት ካብ 30 ሕዳር ክሳብ 12 ታሕሳስ 2023 ኣብ ሕቡራት ኢማራት ዓረብ ክካየድ ተመዲቡ ኣብ ዘለወሉ እዩ። ኣብዚ ኣህጉራዊ ዋዕላ እዚ ክሊማዊ ነውጺ ንምግታእን ብከላ ኣየር ንምንካይን ስምምዓት ክኽተሙ ትጽቢት ይግበር። ነቲ ተርእዮ ንምግታእ ኣቐዲሙ ዝተበጽሐ ስምምዓት ዛጊት ክትግበር ከም ዘይተራእየ ጸብጻባት ይጠቕሱ። ኣብ ሰሜናዊ ምዕራብ ናይጄርያ ጭውያ በርጌስ ብኣሰካፊ ደረጃ ብምዝያዱ ጸጥታዊ ስግኣት ከም ዝዓረገ ተቓሊሑ። እዚ ዝተሓበረ ዛጊት መንነቶም ዘይተነጸረ ኣብ ዞባ ዛማፉራ መጥቃዕቲ ብምክያድ ልዕሊ 100 በርጌስ ጨውዮም ድሕሪ ምስዋሮም እዩ። በቲ መጥቃዕቲ ሓያሎ ሰላማውያን ሰባት ከም ዝተቐትሉ ዝጠቐሱ ሰብ መዚ ጸጥታ ናይጄርያ ንፈጸምቱ ኣብ ትሕቲ ቁጽጽር ንምውዓልን ዝተጨውዩ ናጻ ንምውጻእን ስርሒት ከም ዘበግሱ ሓቢሮም። ኣብ ናይጄርያ ሽበራዊ ጉጅለ ቦኮ ሓራም ዘካየዶ መጥቃዕታት ከምኡውን መባድልቲ ንምሕታት ዝፍጸም ጭውያን ራስያ ከብድን ካብ ቀንዲ ጸጥታዊ ብድሆታት ምዃኑ ይግለጽ ኣሎ። እዚ ተርእዮታት እዚ ብዝፈጥሮ ጸጥታዊ ስግኣት ሚልዮናት ነበርቲ ሰሜናዊ ናይጄርያ ኣደዳ ስደትን ምምዝባልን ከም ዝኾኑ ጸብጻባት ሕቡራት ሃገራት የነጽሩ። ካብ ጸሊም ባሕሪ ዝተበገሰ ህቦብላዊ ማዕበል ብ26 ሕዳር ኣብ ሞልዶቫ፣ ሮማንያን ምዕራባዊ ሩስያን ሰብኣውን ንዋታውን ክሳራታት ከም ዘውረደ ተቓሊሑ። እቲ ህቦብላዊ ማዕበል ብልዕሊ 144 ኪሎ ሜተር ኣብ ሰዓት ዝሕንበብ ንፋስ ተደፊኡ ናብ ወሰናስን እተን ሃገራት ኣብ ዝበጽሓሉ ኣብ ኣባይቲ ትሕተ ቅርጺ፣ መስመራት ቀረብ ኤሌክትሪሲቲን ካልእን ዕንወት ከም ዘውረደ ተገሊጹ። ብሰንኪ እዚ ኣብ ዝሓለፈ 16 ዓመታት ዝኸፍአ ምዃኑ ዝተሓበረ ህቦብላዊ ማዕበል ዘውረዶ ዕንወት ሚልዮናት ሰባት ብዘይ ቀረብ ሓይሊ ኤሌክትሪክ ከም ዝተረፉ ተሓቢሩ። ምስቲ ሓደጋ ብዝተኣሳሰር ብውሕዱ 13 ሰባት ከም ዝሞቱ፣ ዓሰርተታት ድማ ከም ዝቖሰሉ ጸብጻባት ገሊጾም። ኣብ ሞልዶቫ፣ ሮማንያን ደቡባዊ ሩስያን ዝለዓለ ናይ ባህርያዊ ሓደጋ መጠንቀቕታ ክእወጅ እንከሎ፣ ኣብ ተኣፋፊ ከባቢታት ዝርከቡ ናብ ውሑስ ከባቢ ክግዕዙ ትእዛዝ ተመሓላሊፉ ኣሎ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ምርግጋጽ መሰላትን ምውጋድ ጎዳእቲ ልምድታትን ዘተኮረ ስልጠና ኣብ ከተማ መንደፈራ ተዋሂቡ። ነበርቲ ምምሕዳር ከባቢ ሓሽሻይ ንኡስ ዞባ ሓጋዝ ብቕዓት ትምህርቲ ንምሕያል ዝዓለመ ዘተ ኣካይዶም። ብማሕበራዊ ስነ ፍልጠት ዝሰልጠኑ 376 ኣባላት 36 ዙርያ ሃገራዊ ኣገልግሎት ተምሃሮ ቤት ትምህርቲ ዋርሳይ ይከኣሎ ተመሪቖም። ባይቶ ጸጥታ ኣብ ጉዳይ ኒውክሌሳዊ መደባታ ንዝሃቦ መግለጺ ብትሪ ከም እትቃወሞ ሰሜን ኮርያ ሓቢራ። ሪፓብሊክ ቼክ ንዩክሬን ክትልእኮ ዝወጠነት ወተሃደራዊ ደገፍ ከም ዝተጸንቀቐ ኣፍሊጣ። እስራኤልን ፍልስጤማዊ ምንቅስቓስ ሓማስን ተወሰኽቲ ጅሆታትን እሱራትን ተለዋዊጦም። ንሎሚ ሰሉስ 28 ሕዳር ንፍርቂ መዓልቲ ንፈረቓን ዝተዳለወ ዜናዊ መሰናድኦ በዚ ተፈጺሙ። ሰላም።